ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣብ ዘለኹምዎ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቀኒ ይብለኩም። ንኹላኻትክን ብውሽጢ ጽሒፍክን ደሃየይ ዝገበርክን ብልቢ የመስግነክን። ናይ ሎማዓንቲ መደብና እምበኣረይ ከምዛ ትሪኣ ዘለኽን ቅልል ዝበለት ቁርሲ ክንሰርሕ ኢና፣ ከምኡ ድማ ንምሳሕ ዝኾነና ማለት እዩ። ካብኡ ቀጺለ ድማ ነተን ኮመንት እንዳጸሓፍክን ተተባብዓኒ ብልቢ የመስግነክን ማለት እዩ። ደገፍክን ሞራልክን ኣይፈለየኒ እንዳበልኩ፣ ነቶም ሓደሽቲ ድማኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ይዕድመኩም ማለት እዩ። እታ ቃጭል እንተ ደኣ ወሊዕኹማ ድማ ንኩሉ ግዜ ኣነ ሓድሽ ኣብ ዘውረድኩሎ ክትረኽብዎ ትኽእሉ ማለት እዩ። ክትፈትውዎ ተስፋ እንዳገበርኩም እምበኣረይ ሕጂ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣረይ ነታ ቁርሲ ክንገብር ኢና ማለት እዩ። ኣብዚ ኣነ ማይ ሰኽቲተ ኣለኹ ንሻሂ ዝኾነና፣ በቲ ሓደ ወገን ድማ እዚ ትሪኦ ዘለኹም ማለት እዩ እንቋቑሖ የብስል ኣለኹ። እዚኣተን ክሳብ ድበስላ ድማኒ ነዛ ሻሂና ቅመም ክነእትወላ ኢና ማለት እቲ ማይ ከይፈልሐ ከሎ ማለት እዩ። ኣብዚ ቅንፍር፣ ቃርፋ፣ ሄል ተጠቂመ ኣለኹ። እዚ ምስማር ንብሎ ማለት እዩ። እተን ጫፈን ኣብ ላዕሊ ደለዋ ተውፀናየን ዝበለፀ፣ ምክንያቱ ነቲ ሻሂ ከምዚ ዓዕርዕር ኣየብሎን ወይ ምርር ኣይብልን ማለት እዩ። ነተን ርእሰን ዘለዋ ከምዛ ትሪኣ ዘለኽን ማለት እዩ። ነዚአን ገይረ ኣለኹ። እንተ ደኣ ኣብዚሕናሉ እውን ነቲ ሻሂ ጣዕሙ ይቕይሮ እዩ። ግን ኩሉ ከከም ምርጫ ናይ ሰብ እንድዩ። ኣነ ብዙሕ ኣይፈቱን እየ ኣብ ሻሂ። ሓንቲ እንተ ደኣ ገይረሉ እኹል ማለት እዩ። ሕጂ እቲ ቅመም ምስቲ ማይ ክፈልሕ ኣለዎ፣ ጣዕሚ ክወስድ ማለት ነቲ ሻሂ። ቀጺለ እምበኣረይ ሕጂ እዚ ንቁርሲ ዝኾነና ዘቕርቦ ዘለኹ ማለት እዩ። እዚ ናይ ተምሪ መልመላታ ማለት እዩ። ብተምሪ ዝስራሕ እዩ። ከምዚ ትሪኦ ዘለኽን ጸሊም እዩ ድኸውን ሕብሩ ናይ ተምሪ ስለ ዝኾነ ንዕኡ ኣብ ሓደ ሸሓኒ ዕሙቕ ዝበለ ገይረ ኣለኹ። እዚ ሕጂ መቐረቢ ዝኾነና ማለት እዩ። ቀጺለ ድማ እዚ ከዓኒ ክሪም ቺዝ ማለት እዩ። ዝደለኽኖ ዓይነት ክትጥቀማ ትኽእላ ኢኽን፣ ወይ ላባሽ ክሪ ድዩ ወላ እዚ ኪሪ፣ እዚ ሰለስተ ኣንጎሎ ወይ እቲ ኣርባዕተ ኣንጎሎ ዝሽየጥ ዘሎ ማለት እዩ። ኣነ ግን ኣብዚ ፊላደልፊያ ክሪም ቺዝ እየ ተጠቂመ ዘለኹ። እዚ ናይ ጎማ ድመጽእ ምሻ ኣሎ ዕብይ ዝበለ፣ ካብኡ እየ ተጠቂመ። ከም ሳልሰይቲ ድማ እዚ ከዓኒ መልመላታ ማለት እዩ፣ ናይ ማንጎስ፣ ናይ ማንጎ መልመላታ ማለት እዩ። እዚአን ሰለስተ እየ ተጠቂመ። ከምዚኣ ጌርና ከዓኒ ክንቅርበን ንኽእል ማለት እዩ። ሓንሳብ ሓንሳብ ብጣዕሚ ጭንቕ ብለና እዩ፣ እንታይ ኢና ቁርሲ ክንገብር ኢልና። ሓደ ሓደ ግዜ እውን ቅልል ዝበለ ከምዚ ጌርና ክንቀርብ ንኽእል ማለት እዩ። እታ ሻሂ ከምዛ ትሪኣ ዘለኽን ፈሊሓ ኣላ። ሕጂ ቀጠፍ ክንገብር ኢና። ኣነ እዚ ሰደፍ ተጠቂመ ኣለኹ። እተን ቅድሚ ሕጂ ትከታተላን ዝነበርክን ኮ ኦልሬዲ ትፈልጣን ኢኽን ናይ ሰደፍ ቀጠፍ ብጣዕሚ ከም ዝፈትዎ። እዚ ኣብ እንዳ ዓረብ ክትረኽብኦ ትኽእላ ኢኽን። ኣዝዩ ጥዑም እዩ። ናቱ ቅመም ከማን ኣለዎ፣ ሄል ድኣትዎ ማለት እዩ። ግን ኣነ ይውስኸሉ እየ። ብጣዕሚ ጥዑም ቀጠፍ ማለት እዩ። በዚ እውን እቲ እንቃቑሖ ከምዚ ትሪኦ ዘለኽን በሲልልና ኣሎ። እንቃቑሖኽን ከመይ ኢኽን ትፈትዋ ውሽጢ፣ እታ ብጫ ዝበሰለት ድዩ ወላ ደይበሰለት? ኣነ ዝበሰለት እየ ድፈቱ። ኣብሲለዮ ኣለኹ ማለት እዩ። ሕጂ እምበኣረይ ኣብ ካልእ ሸሓኒ ንመቐረቢ ዝኾነና ማለት እዩ። እቲ እንቃቑሖ ቁሩብ ህድእ ክሳብ ዝብል ነዚኣ ክነዳልዋ ኢና። እዚ ትሪኦ ዘለኽን ርግኦ እየ ተጠቂመ ዘለኹ። ኖርማል ርግኦ ማለት እዩ፣ ቁሩብ ሕፍስ ዝበለ ቀጢን ደይኮነ። እንተ ደኣ ክኢልክን ድማኒ ወላ እዚ ግሪክ ዮገርት ዝበሃል ምሻ ኣሎ፣ እዚ ብጣዕሚ ሓፊስ ዓይነት፣ ከምኡ ተተጠቀምክን ከማን ወላ ሓንቲ ጸገም የብሉን። ቀጢን ኣይትጠቀማ ኢኽን፣ መታን ከምዚ ዝተተሓሓዘ ስለ ዘይኮነ ማለት እየ። ከምዚኣ ገይረ ኣብታ ቢያቲ ዝርግሕ ምስ ኣበልኳ እምበኣረይ ነታ ርግኦ ማለት እዩ፣ ብልዕሊኡ ቁሩብ ጨው ክገብረሉ እየ። ቀጺለ ድማ እዚ ዛዕተር ማለት እዩ። እዚ ኣብ እንዳ ዓረብ ክትረኽብኦ ትኽእላ ኢኽን። በብዓይነቱ እዩ ደሎ፣ ናይ ዝተፈላለየ ጣዕሚ ደለዎ ማለት እዩ። ኣብቲ ልዕሊ ርግኦ ከምዚ ገይረ ክገብረሉ እየ፣ ከምዚ ትሪኦ ዘለኽን ማለት እዩ። ነቲ ርግኦ ፍልይ ዝበለ ጣዕሚ ይህቦ እዩ። ናቱ ኣለዎ ርግኦ ምስኡ ዝመፅእ ማለት ምስኡ ዝኸይድ። ግን ንሕና ብቐሊሉ ክትረኽቦ ስለ ዘይትኽእል ርግኦ ኖርማል ክንጥቀም ንኽእል ማለት እዩ። ቀፂለ እምበር ኣብቲ ልዕሊኡ ከዓኒ ከም ዝረኣኸናኒ ዘይቲ ገይረሉ ኣለኹ፣ ኦሊቭ ኦይል ማለት እዩ። ከምዚኣ ከዓ ንሳ ተዳልያ ኣላ ማለት እያ። እቲ ርግኦ ድበልኩኽን ለብና እዩ ዝበሃል። ለብና ኢልክን እንተ ደኣ ኣብ እንዳ ዓረብ ድኳን ክትረኽብኦ ትኽእላ ኢኽን። ርግኦ ከሎስ ብጣዕሚ ሓፊስ ዓይነት ማለት እዩ። እቲ ማይ ናቱ ዝወፀ ግን ኖርማል ርግኦ እውን ክትጥቀማ ትኽእላ ኢኽን። እዚ ንገዓት ንፍትፍት ቅጫ ፍትፍት ኢልና ንዕድጎ እዚ ኖርማል ርግኦ ማለት እዩ፣ ሕፍስ ዝበለ። ከምኡ እውን ክትጥቀማ ትኽእላ ኢኽን፣ ከምዚ ሕጂ ኣነ ተጠቂመዮ ዘለኹ። ቀፂለ እምበኣር ከምዚ ዝረኣኽናኒ ነቲ እንቃቑሖ ቀሪፈ ኣብ ክልተ ቆሪፀ ኣዳልየ ኣለኹ። እቲ መምተሪ ዝተጠቀምኩሉ ድማ እታ ዚግዛግ ካራ ማለት እዩ። ብልዕሊኡ ከዓኒ በርበረ ጸሊምን ቁሩብ ጨውን ገይረሉ ኣለኹ። ከምዚኣ ድማኒ ቁርስና ተዳልያ ተቐሪባ ኣላ ማለት እዩ። እቲ ባኒ ድማኒ ክሮሳንት ተጠቂመ ኣለኹ። እዚ ዳዓደኮ እዩ፣ ኣይሰራሕኮን ማለት እዩ። ሻህና እውን ፈሊሓ ኣላ። ከምዚኣ ኣብ ሓፂር ግዜ ቅልል ዝበለ ቁርሲ ከነዳሉ ንኽእል ኢና። ኩሉ ግዜ ከምቲ ኣቐዲሙ ድበልኩኹን ቁርሲ ይጠፍኣና እዩ። እንታይ ኢና ንሰርሕ ሕጂ ኸ እንታይ እያ ክገብር ትብል ኢኻ። ከምዚ ጌርና እውን በቲ ደሎ ማለት እዩ፣ ብዙሕ ኣህላኪ ደይኮነ፣ ቅልል ዝበለ ከምዚ ጌርና ክንቅርብ ንኽእል ማለት እዩ። እዚ ከም ኣይድያ ደቕረብኮ ማለት እዩ። ክትፈትዎ ተስፋ ገብር። እዛ ናይ ርግኦን ናይ ዛዕተርን ከዓኒ ፈትና ኢኽን ከመይ ከም ዝረኸብክን ኣኻ ጸሓፋለይ። ኣነ ብጣዕሚ እየ ዛዕተር ድፈቱ፣ ቀጻሊ ዝጥቀመሉ ማለት እዩ። ወላ ንጥዕናኻ እውን ብጣዕሚ ጽቡቕ እዩ ዝበሃል፣ ምኽንያቱ ስምስም ኣለዎ፣ ቅመማት ስለ ዝኾነ ማለት እዩ። ኣብ እንዳ ዓረብ ትረኽቦ ኢኽን። ከምዚኣ እምበኣር እዚኣ ተወዲኣ ኣላ። ሕጂ ቀጺልና ናፍታ ናይ ምሳሕ ክንኣቱ ኢና ማለት እዩ። ከም ዝሪኣ እንደለኽን ባዴላ ቀሪበ ኣለኹ። ነቲ ባዴላ ቁሩብ ዘይቲ ገይረ ቁሩብ ሞቕ ክብል ክገድፎ እየ። ነዚ ድማኒ ስጋና መቲረ ክገብሮ እየ። እዚ ዝደለኹኖ ዓይነት ስጋ ክትጥቀማ ትኽእላ ኢኽን። ናይ ከፍቲ፣ ናይ በጊዕ ከም ዝደለኹኖ ማለት እዩ። እቲ ኣመታትራ እውን ከም ዝደለኹኖ ቁሩብ ንውሕ ንውሕ ዝበለ ተደሊኽን ወይ ከዓ ከም ኖርማል ናይ ቁልዋ ንመትሮ ከዓኒ ከምኡ ጌርክን ክትመትሮ ትኽእላ ማለት እዩ። ኣብዛ ካልአይቲ ባዴላይ ድማኒ እዚ ናይ ካውሎ ፊዮሪ ሩዝ ማለት እዩ። ኣብ ፍሪጅ ድሽየጥ እዩ፣ ኣብቲ ፍሪዘር ድሽየጥ እዩ። ከም ዝትሪኦ ዘለኽን ተታሒዙ እዩ ዘሎ። ኣብ ሓዊ ህድእ ዝበለ ገይረ ከዲነ ሓንሳብ ክባታተን ክገድፎ እየ ንዕኡ። እዚኣ ከዓ ከምዛ ትሪኣ ዘለኽን እንዳሕበርኩ ክሳብ ድበስል ማለት እዩ። ተደሊኽን እንተ ዘይበሰለ እውን ማይ እንዳገበርክን ከተብስሎ ትኽእላ ኢኽን፣ ከም ናትክን ምርጫ ማለት እዩ። ትርር ዝበለ ዲኽን ትደልያ፣ ሉምሉም ዲኽን፣ ልክዕ ከም ዝቆልዋ ጌርና ንሰርሖ ማለት እዩ። ሕጂ እምበኣረይ ቀፂለ ሽጉርቲ ክመትረ፣ እዚ ናፍቲ ቆልዋ ዝጥቀመሉ እዩ። ኣማታትራ ከም ድሌትክን ጌርክን ክትመትርኦ ትኽእላ ኢኽን። ኣነ ግን ንውሕ ንውሕ ድበለ ገይረሉ ኣለኹ። ከምኡ እውን ኮሚደረ ተጠቂመ ኣለኹ። ሓንቲ ኮሚደረ ገይረ ኣለኹ። እሱ እውን ብቁመት እየ መቲረዮ። እዚኣ ድማኒ እዚ ከምዚ ባርበሮኒ ዓይነት እዩ፣ መሪር ኣይኮነን እዚ ጉዕ። ከምዚ ባርበሮኒ ዓይነት ማለት እዩ። ዝኾነ ዓይነት ክትጥቀማ ትኽእላ ኢኽን፣ ወላ ጉዕ እውን ክትገብራሉ ትኽእላ ኢኽን። ንዑ እውን ከምዚ ትሪኦ ዘለኽን እቲ ኣማታትራ ዳርጋ ኩሉ ነዊሕ ገይረ እየ መቲረ፣ ከምዚ ትሪኦ ዘለኽን ማለት እዩ። ሓንሳብ ምስቲ ስጋ ሓንሳብ ቁልው ከነብሎ ኢና፣ ነቲ ሽጉርቲ ነቲ ኮሚደረ ማለት እዩ። ሕጂ ሓንቲ ማንካ ድማኒ ጠስሚ ገይረሉ ኣለኹ። እዚ ጠስሚ ዝተኸለሰ ናይ ዓድና ማለት እዩ፣ ቅመማት ዘለዎ። እዚ ልክዕ ከምዚ ቆልዋ ማለት እዩ ድሰርሖ ዘለኹ። ቀፂለ ከዓ ጨው ገብረሉ ኣለኹ። ጨውን በርበረ ጸሊምን ማለት እዩ። ካልእ ወላ ሓንቲ ቅመም ኣይተጠቀምኩን ብጀካ እዘን ክልተ። ሕጂ እምበኣረይ እዚ ከዓኒ እዚ ዝገብረሉ ዘለኹ ኣይኖ፣ እቲ ጥርሙዝ ኣይወፀን፣ ግን ናይ ሩማን፣ ጽማቕ ናይ ሩማን ማለት እዩ፣ ሓፊስ እዩ። ኣብ እንዳ ዓረብ ኢኽን ትረኽብኦ፣ ድብሲ ሩማን ይበሃል። እታ ስእሊ ናይታ ጥርሙዝ ኣብዚ ክገብረልክኒ ወይ ከዓ ብእንግሊሽ ድማኒ ፖሜግራንት ሞላሰስ ዝበሃል። እዚኣ ሕጂ ከምዚ ሽኮራዊ ነገር ምፅፅ ዝበለ ክልተ ጣዕሚ ዘለዎ እዩ። ነቲ ስጋ ብጣዕሚ በቃ ጣዕሙ ቀይር ደብሎ፣ ካብ ቁልዋ ስጋ ናብ ካልእ ጣዕሚ እዩ ዝቕይሮ። ኣዝዩ ጥዑም ጣዕሚ ይህቦ ማለት እዩ። እዚኣ ከዓኒ እዛ ካውሎ ፊዮሪ ትሪኣ ዘለኽን ተበታቲኑ ኣሎ። ቁሩብ ዘይቲ ገይረ። እዚ ከዓኒ እዚ ናይ ካሮት፣ ዕፉን፣ ሕውስዋስ ዘለዎ ኣብ ፍሪዘር ድሽየጥ ማለት እዩ። ቁሩብ ቴካኡ ገይረሉ ኣለኹ። ቅመም ድማኒ ማጂ ገይረሉ ኣለኹ። እዚ ናይ ኣታኽልቲ ንእሽተይ ከዓኒ በርበረ ጸሊም ማለት እዩ። እዚኣ ሕጂ በቃ ካልእ ኣየእትወላኒ። ከምዚኣ ኢላ ክሳብ እቲ ማይ ንቕጽ ድብል ክንገድፎ ኢና። እዚ ሕጂ ቅያር ሩዝ ማለት እዩ። ብሕልፊ ከምዚ ሽኮርያ ዘለዎም ሰባት፣ ሩዝ ደይበልዑ እዚ ቅያር ናቶ ክኾነሎም ይኽእል ማለት እዩ። እዚ ወላ ሓንቲ ኣብ ገዛ ከነዳልዎ ንኽእል ኢና። ነቲ ካውሎ ፊዮሪ ዕሪና፣ ከይጠሓና ማለት እዩ። ኣብ መጥሓኒ ናይ ሽጉርቲ ከምዚ ፍርዝዝ ኣቢልና ክንጥሕኖ ንኽእል ማለት እዩ። ወይ ከዓ ኣብ ደገ ከዓ ይሽየጥ እዩ፣ ኣብ እቲ ፍሪዘር ዝሽየጥ ማለት እዩ። ቀፂለ እምበኣረይ ከምዚ ትሪኣ እንደለኽን እዚ ከዓ ንሳላጣ ድኾነኒ ሽጉርቲ ንእሽተይ መቲረ፣ ከምኡ እውን ኽያር ማለት እዩ፣ ወይ ከዓ ኪከምበር መቲረ ኣለኹ። እዚ ድማ ኮሚደረ ማለት እዩ። ቁርብ ኣድቃ ኣቢለ እየ መቲረዮ ከምዚ ትሪኦ ዘለኽን። ነዚ ድማኒ ብጀካ ጨውን ዘይትን ካልእ ቅመም ወላ ሓንቲ ኣይገበርኩሉን። ዘይቲ ኦሊቭ ኦይል ማለት እዩ። ከምዚ ገይረ ንኹላተን ምስ ሓዋወስኩን ሕጂ እዚኣ ብላዕሊ እንታይ ክንገብረላ ኢና? እዚ ሩማን ማለት እዩ። እቲ ሩማን፣ እቲ ናይ ውሽጡ እዚ ምስ፣ ይቕሬታ፣ ሩማን ክንገብረሉ ኢና ከምዚ ትሪኦ ዘለኽን ብላዕሊ ማለት እዩ። መልክዕ ይህቦ እዩ፣ ወላ ጣዕሚ እውን ይህቦ ማለት እዩ። እዚኣ ከዓ እታ ሩዝ ድገበርናያ፣ እታ ናይ ካውሎ ፊዮሪ ሩዝ ማለት እያ፣ በሲላ ኣላ። ብዙሕ ግዜ ኣይወስድን እዩ። እዚኣ ብሓፂር ግዜ ክነዳልዎ ንኽእል ኢና። ወላ ሓንቲ ማይ ገለ ኣይኣትዎን እዩ። ከምዚኣ ከዓ ንዓ ኣዳሊና ኣለና ማለት እዩ። እዚኣ ድማኒ እታ ቅልዋ ስጋ ዝገበርናያ፣ እሳ ከዓ ተዳልያ ኣላ ማለት እዩ። ከምዚ ትሪኦ ዘለኽን ሕጂ እዚ እቲ ቅልዋ ናይቲ ፖሜግራንት ሞላሰስ ዝበልኩኽን እዚ ሕጂ ብላዕሊ ድገብሮ ዘለኹ ማለት እዩ። እንተ ደኣ ትዝክራ ኾንክን፣ እታ ጥርሙዝ ክንግልብጣ ከለና ኣብታ ናይ ዘይቲ ዝገበርኩ ማለት እዩ፣ ንሱ እዩ እዚ ኢለክን ነይረ። ሽዑ ኣነ ብዙሕ ጥቀም የለክን፣ እሱ ገይረሉ። ኣዝዩ ብጣዕሚ እዩ ጥዑም፣ ነቲ መግብና ጣዕሚ ይህቦ ማለት እዩ። እዚ ሕጂ ከምዚ ምፅፅ ዝበለ ሽኮራዊ ነገር ከምኡ ዓይነት እዩ ጣዕሚ ድህቦ። ከምዚኣ ጌርና ድማኒ ክንቀረቦ ንኽእል ማለት እዩ። ቅልል ዝበለ እዩ፣ ኣብ ሓፂር ግዜ ክነዳልዎ ንኽእል፣ ብዙሕ ግዜ ዘይወስደልና ዓይነት መግቢ እዩ። ህውኽ ኢልካ ክትሰርሖ ትኽእል ማለት እዩ። ከምዚ እምበኣረይ ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ፣ ጠቓሚ ኮይኑ እንተ ደኣ ተራእይክን ድማኒ ናብ መሓዙትክን ናብ ፈተውትኽን ሼር ግበሮ ኢኽን። ከምኡ ድማኒ ቻነልና ክትዓቢ ማለት እዩ። ዝበዝሐ ላይክ ተሂብክንኦ ከዓኒ እዚ ቪድዮ ናብ ዝበዝሐ ሰብ ክኸይድ ይኽእል ማለት እዩ። ከምዚ እምበኣር ኣብ መጨረሽታ በፂሐ ኣለኹ። ክሳብ ብኻልእ ቪድዮ ድምለሰክን ድማ ንኹልኻትክን ኣኣብ ዘለኽንኦ ሰሰናዩ።